ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ክቡራን ናይዚ መደብ እዚ ተኸታተልቲ፣ እዚ ኣርእስቲ እዚ ኣባ ባስልዮስ እንታይ እዮም ክነግሩና ዝደልዩ ዘለዉ ብምባል ዝቐርብ ዘሎ እዩ። ሰናይ ምክትታል ክኾነልኩም ድማ ይምነ። ማዕርገ ጵጵስና ብቅድስና ዝጥመት ክቡር ማዕርግ ስለ ዝኾነ፣ ኣብዚ ማዕርግ እዚ ካብ ዝርከቡ ሰባት ንሚዛን ዝኸውን ክብደት ዘይብሉ ፈኩይ ዘረባ ክስማዕ ትጽቢት ክግበረሉ ኣይከኣልን። እዚ ዘሎናዮ ሻሙናይ ሽሕ ዘመን ግና ካብቲ ክኸውን ዝግብኦ መስመር ወጻኢ ካልእ ስእሊ እዩ ዘርእየና ዘሎ። ከመይሲ፣ ገለ ጳጳሳት ጸሊም ብምኽዳኖም እንተዘይኮይኑ፣ ካብ ጸሊም ክዳን ወጻኢ ብዝኾነ መዐቀንን መምዘንን ኣብ ሚዛን እንተቐመጥናዮ እውን ንጳጳሳት ዝኸውን ክብደት ክንርእየሎም ኣይንኽእልን ዘሎና። ከም ዝረአ ዘሎ፣ ታሪኽ ገለ ኣብ ኣስመራ ዘለዉ ጳጳሳት ንወረ ዘይጥዕም ካብ ዝኸውን ነዊሕ እዋናት ስለ ዝኾነ፣ ብዛዕባኡ ብዙሕ ክበሃል ጸኒሑ እዩ። ገና እውን ይበሃል እዩ ዘሎ። እቲ ዝጸንሖም ኣቕዋም ክቕይሩ ወይ ጌግኦም ክእርሙ ዝደልዩ ኮይኖም ብዘይምርካቦም ግና፣ መመሊሶም ኣብ ትዕዝብቲ ከውድቖም ዝኽእል ሓላፍነት ዝጎደሎ ቃላት ከውጽኡ እዮም ዝስምዑ ዘለዉ። እዚ ድማ ኣብቲ ከባቢኦም የኽፍኣልኩም እዩ ዝብልዎም ብልቦና ዝጥመቱ ሰባት ከም ዘየለዉ ዘረድእ እዩ። ንኣብነት፣ ኣብቲ ሰሙነ ፋሲካ ነባ ባስልዮስ ኣብ እስራኤል ቀሪቡሎም ዝነበረ ሕቶ እንተተመልከትና፣ ዕትብ ዝበለ መልሲ ዘድልዮ ሕቶ ቀሪቡሎም ከም ዝነበረ ኣብቲ ዝተዘርግሐ ዜና ተሰሚዑ እዩ። ሓደ ካብቶም ካብ ኣስመራ ተኸቲሎሞም መጺኦም ዝነበሩ ግና፣ ኣይሓኽሉ ኣይምሳሩ ከም ዝበሃል፣ ምስቲ ዝቐረበ ሕቶ ዝኾነ ምትሕሓዝ ዘይብሉ ቀብጠርጠር ክብል ኢና ዝሰማዕናዮ። እዚ ድማ እቶም ጳጳሳት ብኸመይ ዝዓይነቶም ሰባት ተኸቢቦም ይርከቡ ከም ዘለዉ ዘረድእ እዩ። ከመይሲ፣ ኣብቲ ንፓትርያርክ እንጦንዮስ ብዝምልከት ዝቐረበ ሕቶ፣ እቲ ብድሕሪ እቶም ጳጳስ ክዛረብ ኢሉ ዝቐረበ ሰብ፣ ካብ ጳጳሳት ንላዕሊ ነዚ ጉዳይ እዚ ዝግደሰሉ ሰብ የልቦን። ናይ ዝኾነ ሰብ ሕቶን ሓገዝን ከየድልዮም ከኣ ባዕላቶም እዮም ነቲ ጉዳይ ዕርቂ ዘካይድዎ ዘለዉ ብምባል እዩ ነቲ ህዝቢ ኢድኩም ኣክቡ ብዘስምዕ ቃና ክመጻደቕ ዝተሰምዐ። እምበኣር፣ እቶም ኣብ ከባቢ እቶም ጳጳሳት ዝርከቡ ዘለዉ ከምዚኦም ዝዓይነቶም ሰባት እንተ ደኣ ኮይኖም፣ እቶም ጳጳሳት ጸገሞም ኣብ ምንታይ ከም ዘሎ ምርድኡ ዝጽግም ኣይኮነን። ብዝኾነ፣ ኣብቲ ናይ ተልኣቪቭ ውዕሎ ተመሊስና እቲ ጉዳይ ክንርእዮ ከለና፣ ካብቲ ነባ ባስልዮስ ዝቐረበሎም ሕቶ፣ ስለምንታይ ዕርቂ ተገይሩ ተባሂሉ ከብቅዕ፣ ፓትርያርክ እንጦንዮስ ክሳብ ሕጂ ኣብ መንበሮም ክምለሱ ዘይከኣሉ? ስለምንታይ ከ ስም ፓትርያርክ እንጦንዮስ ኣብ ግዜ ቅዳሴ ከይጽዋዕ ተኸልኪሉ ይርከብ ኣሎ? እንተ ደኣ ኣብ ኑፋቄ ተረኺቦም ዝበሃሉ ኮይኖም ደኣ፣ እቲ ኑፋቄ ዝበሃል ዘሎ ኣየናይ ምዃኑ ብወግዒ ንህዝቢ ዘይንገር ኣብ ዝብል ሓሳብ ዝጠቓለል ሕቶ እዩ ክቐርበሎም ዝተሰምዐ። ኣባ ባስልዮስ ግና ኣሚንካ ክትቅበሎ ዘጸግም መልሲ እዮም ክምልሱ ዝተሰምዑ። ቅድሚ መልሲ ምሃቦም እውን ክልተ ግዜ ክሓስቡ ዝደልዩ መሲሎም ኣይተራእዩን። ክሳብ ክንድቲ ሓላፍነት ዝጎደሎ ኣበሃህላ ካብ ኣፎም ክወጽእ እውን ዝተሰከፍሉ መሲሎም ኣይተራእዩን። እቲ ንሶም ብኣባልነት ዝርከብዎ ሲኖዶስ እውን ምስቶም ፓትርያርክ ኣብ ፍጹም ዕርቂ ንምብጻሕ ዘየቋርጽ ጻዕሪ ክግበር ከም ዝጸንሐን፣ ሕጂ ግና ዳርጋ ኣብ ምውድኡ በጺሑ ይርከብ ምህላዉ እዮም ብርእሰ ተኣማንነት ክገልጹ ዝተሰምዑ። ብዛዕባ እቲ ንሶም ተበጺሑ ዝብልዎ ዘለዉ ዕርቂ ግና ዝሃብዎ ዝርዝር ሓበሬታ ኣይነበረን። ዕርቂ ተፈጺሙ ዝበሃል እንተ ደኣ ኮይኑ ደኣ፣ ስለምንታይ ኣብ መንበሮም ክምለሱ ዘይከኣሉ? ስለምንታይ ከ ኣብ ግዜ ቅዳሴ ኣብ ክንዲ ስሞም ዝጽዋዕ በእንተ ኩሎም ጳጳሳት ተባሂሉ ዝቕደስ ዘሎ? ስለምንታይ ከ ከምዚ ንስኻትኩም ትገብርዎ ዘለኹም ነፃ ኮይኖም ህዝቦም ክበፅሑን ክባርኹን ዘይንርእዮም ተባሂሉ ንዝቐረበሎም ሕቶ ድማ ኩሉ ተወዲኡ ሰላምን ዕርቅን ኮይኑ ቁሩብ ቁራቦ ተሪፉና ስለ ዘሎ ግና ንዕኦም ኣብ ምልማን ኢና ንርከብ ዘለና ዝብል ኣገራሚ መልሲ እዮም ክህቡ ዝተሰምዑ ንሶም እቶም ጳጳስ ኣባ ባስልዮስ። ግዳስ እዚ ውፁእ ዝኾነ ሓሶት እዚ ኣብ ቅድሚ እቲ ልብን ኮላሊትን ዝምርምር ህያው ኣምላኽ ክዛረቡ ከለዉ እቲ ኣብ ግብሪ ሃዋርያት በል ሃናንያ ንመንፈስ ቅዱስ ክትሕሱ ስለምንታይ ሸይጣን ንልብኻ መልኦ ተባሂሉ ዝተነግረ ሃይለ ቃል ኣብ ሕልንኦም ስለምንታይ ክመጽእ ከም ዘይከኣለ ዘገርም እዩ። ከመይሲ ሓደ ኣብ ማዕርገ ቅስና ዝበጽሐ እሞ ኣብ ኣገልግሎት ቤት ኣምላኽ እርከብ ኣለኹ ዝብል ሰብ ኣብ ከምዚ ዝኣመሰለ ብናይ ስነ ምግባር ውድቀት ዘኽስስ ዕርቃኑ ዝወፀ ሕሱር መድረኽ ደው ኢሉ ክርከብ ቅቡል እዩ ዝበሃለሉ ምኽንያት ኣሎ ኣይንብልን። ብዝተረፈ እዚ ኣርእስቲ እዚ ጉዳይ ህዝቢ ተዋህዶ ከም ምዃኑ መጠን ማሕበረ ምእመናን ተዋህዶ ብደቂቕ ዝከታተሎ ጉዳይ ምዃኑ ኣባ ሉቃስ ኮነ ኣባ ባስልዮስ ክርድእዎ ዝኸኣሉ ወይ ዝደልዩ መሲሎም ኣይረኣዩን ዘለዉ። ስለዚ ነቲ ህዝቢ ብከምዚ ከነተዓሻሽዎ ንኽእል ኢና ኢሎም ይሓስቡ እንተ ደኣ ኣልዮም ፍጹም ይጋገዩ ከም ዘለዉ ጥራይ ኢና ክንነግሮም ንኽእል። ብዝተረፈ ብዙሕ እዋናት ዕርቂ ተገይሩ ክብሉ ተሰሚዖም እዮም። እቲ በዓል ጉዳይ ዝኾነ ህዝቢ ተዋህዶ ክቕበሎ ዝኽእል ዕርቂ ኮይኑ ስለ ዘይተረኽበ ግና እቶም ፓትርያርክ ክፍትሑ እታ ቤተ ክርስቲያን እውን ካብተን 27 ዓመት መመላእታ ተጻዒንዋ ዝርከብ ዘሎ ናይ ፖለቲካ ኣርዑት ክትላቐቕ ኣይከኣለትን ዘላ። እሞ ብዛዕባ ኣየናይ ዕርቂ ደኣ እዮም ሕጂ ኣባ ባስልዮስ ክነግሩና ዝደልዩ ዘለዉ? ብዛዕባ እቲ ዓሚ ክግበር ተፈቲኑ ዝነበረ እሞ ዝፈሸለ ፈተነ እንተ ደኣ ኮይኖም ግና ሞይቱ ዝተቐብረ ስለ ዝኾነ ሕጂ ናብኡ ኣቢሉ ክጥምት ዝደሊ የልቦን። እቲ ታሪኽ ይዘርዘር ዝበሃል እንተ ደኣ ኮይኑ ድማ ባዕሎም ኣባ ባስልዮስ ዝሓፍሩሉ ታሪኽ ኮይኑ ከም ዝርከብ እቲ ዓሚ ኣብ ርእሰ ኣድባራት ደብረ ጽዮን ቤተ ክርስቲያን ዝተረኣየ ፍጻሜታት ከረጋግጾ ዝኽእል እዩ። ከመይሲ እቲ ኣብቲ ሽዑ እዋን ምስ ፓትርያርክ እንጦንዮስ ኣብ ፍጹም ዕርቂ ተበጺሑ ብምባል ተዘርግሐ መናፍሕ ከይወዓለ ከይሓደረ እዩ ሽዑ ንሽዑ ከም ዕርዲ ኢያሪኮ ሃደሽደሽ ኢሉ ክፈርስ ዝተራእየ። ከመይሲ እቲ ውሽጡ ባዶ ዝኾነ ብናይ ፖለቲካ ኢድ ምትእትታው ዝተላዕጠጠ ውፁእ ሓሶት እዩ ነይሩ። እዚ ድማ እቶም ፓትርያርክ ኣብ ከቢድ ናይ ሽምግልና ዕድመ እዮም ዝርከቡ ዘሎ እሞ ብምድንጋር ክሕለፍ ይከኣል እዩ ዝብል ሰንኮፍ ግምት ስለ ዝነበሮም እዩ። ከም ዝሓሰብዎን ከም ዝገመትዎን ክኾነሎም ግና ኣይከኣለን። ከመይሲ እቲ ፓትርያርክ እንጦንዮስ በደሎም ኣሚኖም ምቕሪ ሓቲቶም ብምባል ተዳልዩ መጺኡ ዝነበረ ናይ ሓሶትን ቅጥፈትን ተዋስኦ እቶም ፓትርያርክ ኣይቃለይን ብምባል ስለ ዘፍረስዎ እቲ ኣባ ሉቃስ ጎብለል ኮይኖም ክሕምስዎ ዝርከቡ ዘለዉ ደንበ ምኽንያት ክሳብ ዝስእን መሕብኢ እውን ክሳብ ዝጠፍኦ ተሸማቒቑ ክሽጎጥን ከም ተገደደ ሃገር ብሃገሩ ዝረኣዮን ዝፈለጦን ናይ ትማሊ ታሪኽ እዩ። ብዝተረፈ እቲ ናይ ሽዑ ዕርቂ ናይ ሓቂ ዕርቂ እንተዝነብር ደኣ ከመይ ኣቢልኩም ንስኹም ኣባ ባስልዮስ እቶም ፓትርያርክ ብኣካል ኣብቲ ቤት መቕደስ ተረኺቦም እናሃለዉ ሰጢጥኩም ክቕድስ የልኩም ክትኣትዉ ምኸኣልኩም? እዚ ኩሉ እዚ ህዝቢ ተዋህዶ ኣይፈልጦን እዩ ዝብል ግምት ተደኣልዩኩም ኮይና ንስኹም ነፍስኹም ጥራይ ኢኹም ተተዓሻሽዉ ዘለኹም እምበር እቲ ዋናታ ቤተ ክርስቲያን ዝኾነ ህዝብስ ምስዚ ጉዳይ እዚዩ እህህ እናበለ ክስቆርቆርን ዝውዕልን ዝሓድርን ዘሎ እሞ ክሳብ ክንድኡ ነቲ ህዝቢ ኣትሒዝኩም ትርእይዎ እንተ ደኣሊኹም ንቤተ ክርስቲያን ተዋህዶን ንህዝቢ ኦርቶዶክስን ገና ኣይፈለጥኩሞምን ኣለኹም ማለት እዩ። ብዛዕባ እቲ ዓሚ ፓትርያርክ እንጦንዮስ ኣብ ሱባኤኦም ጸኒሖም ብምባል ኣብ ጉባኤ እንዳ ማርያም ተዋሂቡ ዝነበረ መግለጺ እውን ተሓቲትኩምሲ እዚ ኣባህላ እዚ ኣይናትናን እዩ ከም ዝበልኩም ኣብቲ ኣብ ተል ኣቪቭ ብቪድዮ ተቐዲሑ ዝተዘርግሐ ዜና ተሰሚዑ ኣሎ። እዚ ቃል እዚ ግና ኣብቲ ዓሚ እቶም ፓትርያርክ ንዕርቂ ተባሂሉ እንዳ ማርያም መጺኦም ዝነበሩሉ ግዜ ብሓደ ካብቶም ኣብቲ እዋን እቲ ብጉልባብ ዓረቕቲ ሽማግለ ባዕልኻትኩም መልሚልኩም ኣዳሊኹሞም ዝነበርኩም ካብ ኣፍ ኣባ መልከ ጼዴቅ ዝተባህሉ ፈላሲ ዶ ኣይኮነን ክወፅእ ተሰሚዑ ዝነበረ? ከመይ ኣቢልካ ደኣ እዩ ሕጂ ነቲ ኣባህላ እቲ ኣይናትናን እዩ ተባሂሉ ክከሓድ ዝድለ ዘሎ? መቸም ነቲ ህዝቢ ተዋህዶ ኣበይ ከይበፅሕ ኢሎም እንተነዓቕዎስ ዘገርም ኣይኮነን። እግዚኣብሔር ግና ሰብ ኣይኮነን፣ ኣታሊለዮ ክሓልፍ እየ ኢልካ እውን ክሕሰብ ኣይከኣልን እዩ። እቲ ኣዝዩ ዘገርም ግና ኣባ ባስልዮስ ነዚ ቀይሕ መስመር እዚ ጥሒሶም ክሓልፉ እውን ስግጥ ዝብሉ ኮይኖም ዘይምርካቦም እዩ። እዚ ኸዓ ነቲ ኣብ ጸሎተ ዳንኤል ኣልቦ በዚ መዋዕል መልአክ ኢነቢይ ወኢንጉሥ ኢቁርባን ወኢመሥዋዕት ወኢኀበ እለ ይጸንሑ ዕጣነ ወኢብሔር ኀበ እለ ይፈርዩ በቅድሜከ ይርከቡ ሣህለከ ተባሂሉ ዘሎ ዘዘኻኽር እዩ። ብመሰረቱ እውን ኣባ ባስልዮስ እዚ ኣባህላ እዚ ናትና ኣይኮነን እንተበሉ ተጋግዮም ኣይንብልን። ከመይሲ እቲ ኣብ መድረኽ ወፂእካ ብስም ሲኖዶስ ክበሃል ዝስማዕ ኩሉ ካብ ሃይማኖታዊ ጉዳያት ዝወሃቦም መምርሒ ደኣ እምበር እቶም ጳጳሳት ወይ እቶም ብስም ሲኖዶስ ዝንቀሳቐሱ ዘለዉ ጉጅለ ብናቶም ተበግሶ ባዕላቶም ክብልዎ ዝኽእሉ ነገር ከምዘየሎ ኩሎም ደቂ ቤተ ክርስቲያን ዝፈልጥዎ ናይ ኣደባባይ ምስጢር እዩ። ስለዚ ኣባ ባስልዮስ እቶም ፓትርያርክ ኣብ ሱባኤ ጸኒሖም ብምባል ዝተዋህበ መግለጺ ኣይናትናን እዩ እንተበሉ ተጋግዮም እዮም ዘብሎም እውን ኣይኮነን። ናይ ሃይማኖታዊ ጉዳይ እዩ ክብሉ ግና እቲ ትብዓት እሞ ካበይ እዮም ክረኽብዎ? ግዳስ እዚ ጸወታ እዚ ክሳብ መዓስ እዩ ብኸምዚ ክቕጽል ዝድለ ዘሎ? ርግጽ እዩ እቲ ኣባ ባስልዮስ ኣብ ተል ኣቪቭ ንፓትርያርክ እንጦንዮስ ንልምኖም ኢና ዘሎና ብምባል ዝሃብዎ ቃል በልዎ ተባሂሉ ካብ ኣስመራ ዝተዋህቦም ትእዛዝ ወይ መምርሒ ደኣ እምበር እቲ ዕርቂ ዝበሃል ነገር ኣርባዕተ ነጥቢ ተገይሩሉ ከም ተዓጽወ ወይ ከም ዝሞተ ይስሕትዎ እዮም ኣይንብልን። ነናይ ምንባር ኢሎም ደኣዮም ኣብ ጥፍኣት ቤተ ክርስቲያን ኢዶም ሓዊሶም ክርከቡ ዝደልዩ ዘለዉ ንኽትርድኦ የጸግም እዩ። ከመይሲ እቲ ካብ ነዊሕ እዋናት ኣትሒዙ ብቐጻሊ ክግበር ዝረአ ዘሎ ናይ ፖለቲካ ጸወታ ንኽብርን ቅድስናን ታሪኽን ቤተ ክርስቲያን ተዋህዶ ነበረያ ነበረ ገይሩ ንምፍራስን ንምድምሳስን ዝዓለመ ክኸውን ከሎ እዞም ኣባ ሉቃስን ኣባ ባስልዮስን ዝተባህሉ ክልተ ጳጳሳት ድማ ናይዚ ውዲት እዚ ኣተግበርትን ኣሳሰይትን ኮይኖም ክርከቡ ምድላዮም ክትርድኦ እንተደለኻ እውን ምርድኡ ዝከኣል ኣይኮነን። ብዝተረፈ ታሪኽ ኣባ ማቴዎስ ነዞም ዝተባህሉ ክልተ መለካውያን ዝኾኑ ጳጳሳት ዓብዪ ትምህርቲ ክኾኖም ይኽእል ነይሩ እዩ። ከም ዝፍለጥ ኣባ ማቴዎስ እቲ ኣብ ቤተ ክርስቲያን ዝግበር ዘሎ ፖለቲካዊ ጸቕጢ ተጻዊሮሞ ክኸዱ ስለ ዘይደለዩ ማዕጾ ቤቶም ዓጽዮም ብንስሓ ኣቢሎም ሱባኤ ድሕሪ ምእታዎም እዮም ብልዕን መድሓኒትን ኣይቅበልን ኢሎም መገዲ ሰማይ ኣቕኒዖም ዝኸዱ። እዚ ፍጻሜ እዚ ድማ ኣብ ቅድሚ ዓይኒ እዞም ዝተባህሉ ክልተ ጳጳሳት ዝተፈጸመ ናይ ትማሊ ታሪኽ እዩ። እዚ ድማ ኣቡነ ማቴዎስ ነዛ ሓላፊት ዝኾነት ዓለም ክብሉ ክብሪ መንግስተ ሰማያት ከየጥፍኡ ዝመረጽዎ ምርጫ ምዃኑ ዘማትእ ኣይኮነን። እሞ እዚ ውሳኔ እዚ እዚ መገዲ እዚ እንደኣ ሕጂ ነዞም ክልተ ጳጳሳት ከመይ ኣቢሉ እዩ ክረኣዮም ኣይክእልን ዘሎ? ኣይቴ ነበርከ ምንተ ገበርከ ዝብል ሕቶ ይጽበዮም ከም ዘሎኸ ከመይ ኣቢሉ እዩ ኣብ ሕልንኦም ክመጽእ ዘይከኣለ? ብዝኾነ እቲ ካልእ ዘገርም እውን ንሶም ኣባ ባስልዮስ ኣብቲ ኣብ ተል ኣቪቭ ገይሮሞ ዝነበሩ ጉባኤ ማለት ብዛዕባ ኣቦታት ገዳም ደብረ ቢዘን ማለት ብዛዕባ እቲ ናብኦምን ናብ ኣባ ሉቃስን ኣነጻጺሩ ዝተመሓላለፈ ውግዘት ብዝምልከት ሕቶ ምስ ቀረበሎም ውግዘት ዝበሃል ነገር የለን፣ ውግዘት ተኸልኪሉ እዩ ድሕሪ ምባሎም ገዳም ደብረ ቢዘን እውን በደሎም ኣሚኖም ተቐጺዖምሉን ይቕሬታ ሓቲቶምሉን እዮም ክብሉ እዮም ዝተሰምዑ። እዚ ኩሉ እዚ ግና ጥቓ ሓቂ ዝቐርብ ኣይኮነን። ከመይሲ ኣቦታት ገዳም ደብረ ቢዘን እቲ ኣብ ልዕሊ ኣባ ሉቃስን ኣባ ባስልዮስን ዘመሓላለፍዎ ውግዘት ኣብ ቦትኡ ከም ዘሎ ወይ ኣብ ዝባንኩም ተቐሚጡ ከም ዘሎ እዩ ህዝቢ ተዋህዶ ዝፈልጥ። ርግጽ እዩ ነቶም ገዳማውያን ኣቦታት ኣብ መቑሕ ኣእቲኹሞም ከም ዝነበርኩም ዝፍለጥ እዩ። በዚ ፈተና እዚ ተረቲዖም ዕጥቆም ዝፈትሑ ከም ዘይኮኑ ግና ንስኻትኩም እውን ትኽሕድዎ ኣይኮንኩምን። ክሳብ ሕጂ ድማ ብጽንዓት መኪቶም ይርከቡ ከም ዘለዉ ህዝቢ ተዋህዶ ዝፈልጥ። ስለዚ ውግዘት ከይውግዙ ከልኪልናዮም ኢና ዝብል ኣባህላ ኣብ ዓይኒ ትዕዝብቲ ከእትወኩም እንተዘይኮይኑ ንኣባህላኹም ቁም ነገር ኢሉ ዘዳምጾ ክትረኽቡ እውን ኣይትኽእሉን ኢኹም። ነቲ ሕጂ ኣብ ብምሉእ ሃገር ብዛዕባ ቤተ ክርስቲያን ተዋህዶ ዝካየድ ዘሎ ተቃውሞ ዝመርሕዎ ዘለዉ እውን ኣቦታት ገዳም ደብረ ቢዘን እምበር ካልእ ዝኾነ ስሙ ክጥቀስ ዝኽእል ኣካል የልቦን። ነዚ ጽንዓት እዚ ሓሊፍካ ክኽየድ ስለ ዘይተኻእለ ከኣ እዩ ነቶም ፓትርያርክ ኣብ ምልማኖም ኢና ንርከብ ዘሎና ዝበሃል ዘሎ። እቲ ጸገም ግና ብበጃኹም ለሚንካ ዝፍታሕ ጸገም ኣይኮነን። ብዝተረፈ ንፓትርያርክ እንጦንዮስ ንልምኖም ኢና ዘሎና ብዝብል ኣባህላ ህዝቢ ተዋህዶ ድሕሪ ደጊም ክዕሾ ዝኽእል ኣይኮነን። እታ ቤተ ክርስቲያን ኣብ ትሕቲ ምቁጽጻር ፖለቲካ ተታሒዛ እናሃለወት ዝኾነ ዝግበር ምዝራብ ብህዝቢ ተዋህዶ ተቐባልነት ክረክብ ዝኽእል ኣይኮነን። ከመይሲ ፓትርያርክ እንጦንዮስ ጥራይ ኣይኮኑን ተኣሲሮም ዘለዉ። ቅድሚ እቶም ፓትርያርክ ብዓባያ እታ ቤተ ክርስቲያን እያ ተኣሲራ ዘላ። ከመይሲ ናቶም ማእሰርቲ ኣብ 1998 ወይ 2006 ክኸውን ከሎ፣ ቤተ ክርስቲያን ተዋህዶ ግና ኣብ 83 ወይ ኣብ 91 እያ ኣብ ትሕቲ ናይ ፖለቲካ ኣርዑት ከም እትቁረን ዝተገብረ። ስለዚ ንስኹም ኣባ ባስልዮስን ኣባ ሉቃስን ንሃይማኖታዊ ጉዳያት ብምውካል እንተዘይኮይኑ፣ ንቤተ ክርስቲያን ተዋህዶ ወከልቲ ኮንኩም ክትርከቡ ዘኽእለኩም ባይታ ኣሎ ኢሉ ህዝቢ ተዋህዶ ኣይኣምንን እዩ። ስለዚ ጉዳይ ቤተ ክርስቲያን ተዋህዶ ንህዝቢ ተዋህዶ እምበር ንማንም ካልእ ዝምልከቶ ኣይኮነን። እዛ ቤተ ክርስቲያን እዚኣ ኮነ እቶም ፓትርያርክ ከዓ ጉዳዮም ባዕሎም ክኣልዩ ዝኽእሉ ስለ ዝኾኑ፣ ናይ ክልቴኹም ሕልኽልኽ ምባል ፈጺሙ ዝደልዮ ኣካል የልቦን። ከመይሲ ጎይታና ኣብ ወንጌሉ ንክልተ ጎይቶት ክግዛእ ዝኽእል ሓደ እኳ የልቦን ብምባል ዝመሃሮ ቃል ኣብዚ ንዓኻትኩም ክጥቀስ ግቡእ እዩ። ብዝተረፈ ከምቲ ኣብ መንገዲ ደማስቆ ንሳውል ኣብ እግሪ፣ ኣብ ኣንፊ ብልሒ እንተረገጽካ ንርእስኻ እዩ ዝገደድካ ተባሂሉ ዝተነግሮ፣ ሕጂ እውን ነዞም ክልተ ካብ መገድን ዕላማን ቤተ ክርስቲያን ርሒቖም ከይዶም ዘለዉ ጳጳሳት፣ ማለት ኣባ ሉቃስን ኣባ ባስልዮስን፣ ንቤተ ክርስቲያን ተዋህዶ ወኪልኩም ዝኾነ ነገር ክትገብሩ መሰል የብልኩምን ኢልና ብንጹር ቋንቋ ክንነግሮም እዋኑ ሰዓቱን ሕጂ እዩ። ከመይቲ ህዝቢ ተዋህዶ ውረድ ዘይበቕልኻ ልቐቕ ዘይርስኻ እዩ ዝብሎም ዘሎ። ይትባረክ እግዚኣብሔር ኣምላከ አበዊነ ስቡሕኒ ውእቱ ወልዑልኒ ውእቱ ለዓለም። ካህን ተኽለማርያም ርካጽዮን፣ ሃገረ ስብከት ኤውሮጳ፣ ጀርመን። የቐንየለይ። ድምፂ ህዝበይ ይስማዕ ኣሎ።